ኣዝዩ ደስ ይብለኒ። ብዝያዳ ድማ ኣብዚ ምስ ክቡር ሓው ዶክተር ሰላሕ ኑር ብሓባር ኮይንና፣ ብዛዕባ ኣበርክቶ ወይ ተራ ኣብ ወጻኢ ዘለዉ ኤርትራውያን ኣብ መስርሕ ሃገራዊ እሂን ምሂን ክንበሃሃል ኣዝዩ ደስ ይብለኒ። ሓው መሓመድ፣ ስለዚ ዝገበርካለይ መላለዪ ብጣዕሚ ኣመስግን። ብተወሳኺ ነቶም ነዚ ዋዕላ እዚ ክውን ንምግባር ዝሰርሑ ሓው መሓመድ ኢማምን ሃይለ የሱስ ገብራይን ከኣ ፍሉይ ምስጋና ከቕርብ እደሊ። ኣስዒበ፣ ከምዚ ክብል እየ። ኦኬ። ኣስዒበ ብዛዕባ ኤሪ ፕላትፎርም ኣብኡ ስለ ዝተጻሕፈ፣ ብዛዕባ ኤሪ ፕላትፎርም ልዑላውነት ህዝቢ ኤርትራ፣ እዚ ልዑላውነት ህዝቢ ኤርትራ እውን ኣብኡ ስለ ዝተጻሕፈ፣ ቀጽሪ ልዑላውነት ኤርትራ ከላሊ እየ፣ ሕጽር ኣቢለ። ኤሪ ፕላትፎርም ኣብ ኤርትራ ግዝኣተ ሕጊ፣ ሰብኣዊ መሰላትን ደሞክራስያዊ ምሕደራን ንምስፋን ዝጣበቕ፣ መድረኽ ሃናጺ ሃገራዊ ዝርርብ ዘዋድድ፣ ሓቋፊ ልዝብ ዘሳልጥ ኣህጉራዊ በርጌሳዊ ማሕበር እዩ። ልዑላውነት ህዝቢ ኤርትራ መሰረታዊ መሰላት፣ መሰረታዊ ሓርነታትን ራህዋን ህዝቢ ኤርትራ ዘውሕስ ግሉጽን ተሓታትን ቅዋማዊ ምሕደራ ንምምስራት ዝጣበቕ ኤርትራዊ በርጌሳዊ ማሕበር እዩ። ቀጽሪ ልዑላውነት ኤርትራ ድማ ርጉእ ስግግር ናብ ቅዋማዊ ምሕደራ ንምድራኽ፣ ድሕነትን ልዑላውነትን ህዝቢ ኤርትራን ሃገረ ኤርትራን ንምውሓስ ዝጽዕር ሰፊሕ ጥርናፈ ናይ ዝተፈላለዩ ጉጅለታትን ውልቀ ሰባትን ተነጣጠፍቲ ግዳም ማለት እዩ፣ ምንቅስቓስ እዩ ማለት እዩ። ኣብዚ ቀጽሪ ልዑላውነት ኤርትራ ምስ ሓው ዶክተር ሳላሕ ኑር ብሓንሳብ ክንሰርሕ ጸኒሕና ኢና። እቲ ሰረት ናይ ዕብየቱ ክኸውን ዝኽእል መንጸፍ እውን ሓቢርና ዘንጸፍናዮ እዩ። ኣብዚ እውን ኣብቲ ክትዕ ከነህብትሞ ንኽእል ኢና ማለት እዩ። ኣቐዲመ እዚ መደረ እዚ ኣብ ዝተሓደሰን ምናልባት ዝተጸምቀን ቁንጫል ናይቲ ናይ ምዕራፍ 13 ናይቲ ኤርትራ ኣብ ቀራና መንገዲ ታሪኽ ዓወት፣ ጥልመትን ተስፋን ዘርእስታ መጽሓፈይ ኣብተን ሰለስተ ቋንቋታት ኣብ ዝተፈላለየ ገጻት እዩ ዝርከብ፣ ግን ምዕራፍ 13 ዝተመስረተ ምዃኑ ክሕብር እደሊ። ስለዚ ኣነ ሕጽር ሕጽር ኣቢለ እየ ክዛረብ፣ ብሰፊሑ እቲ መግለጺ ክውከሶ ዝደሊ፣ ብሰለስቲኡ ቋንቋታት እታ ምዕራፍ 13 ክትረኽባ ትኽእሉ ማለት እዩ። ነዚ ናይ ሎሚ መዓልቲ ርእስና ብሓንቲ ዕዝዝቲ፣ ነዚ ህሉው ኩነታትና፣ ኩነታት ኤርትራውያን ኣብ ዳያስፖራ ማለተይ እየ፣ እትበቅዕ ምኽሪ ናይ ሓደ ቡከር ቲ ዋሽንግተን ዝተባህለ ዓቢ ኣፍሮ ኣሜሪካዊ መምህር፣ ደራስን መዳርን ጥቕሲ ክጅምር እፈቱ። ንሱ እንታይ እዩ ዝብል? ኦፍ ኮርስ ብእንግሊዝኛ እዩ፣ እቲ ትርጉም ናተይ እዩ። እቲ ትሕዝትኡ ብልክዕ ከየሰጋግሮ ወይ ከየመሓላልፎ ክእል እየ። ግን እታ ጥቕሲ እንታይ እያ ትብል? ኣብ ኩሉ ውጹእ ማሕበራዊ ጉዳያት ከም ኣጻብዕቲ ዝተፈላለና ክንከውን ንኽእል። ኣጻብዕቲ እዚአን ኣብ ኩሉ ንሓባራዊ ግስጋሴ ዘገድስ ጉዳያት ግን ሓደ ከም ኢድ ክንከውን ይግባእ እዩ ዝብል። ኩላህና ከም ንፈልጦ ኤርትራ ናይ ሓባር ሃገር ናይ ኩሉ ኤርትራዊ እያ። ንኩላትና ማዕረ እያ ትብጽሓና። ባህግና ድማ ንኩሉ ዜጋ ማዕረ መሰል፣ ማዕረ ሓርነት፣ ማዕረ ናጽነት፣ ማዕረ ዕድል እተረጋግጽ ኤርትራ ክትህልወና እዩ። ነዛ እንብህጋ ኤርትራ ንምምጻእ እንታይ ምግባር የድሊ? እንታይ ክንገብር ይግብኣና ንሕና? ብርእይቶይ፣ ንኹሉ ነገራት ኣብ ግምት ብምእታው፣ ማለት ምስቲ ኩሉ ኣብ ደገ ዘሎ ጋዕ ገልጠም፣ ናይ መነባብሮ፣ ናይ ድሕረ ባይታ፣ ናይ ደረጃ ትምህርቲ፣ ናይ ኩሉ ኣብ ግምት ኣእቲኻ፣ ምእንቲ ደሞክራስያዊ ንቃለስ ወይ ከኣ ፕሮ ደሞክራሲ ኤርትራውያን ሓደ ልዑላውነትን ግዝኣታዊ ምንነትን ሃገር ኤርትራ ንምውሓስ፣ ክልተ ልዑላውነት ህዝቢ ኤርትራ ንምርግጋጽ ጻዕርታትና ከነወሃህድን ከም ሓንቲ ኢድ ኮይንና ክንሰርሕን ይግባእ። እዚ እንታይ ማለት እዩ? ልዑላውነት፣ ምናልባት ልዑላውነት ብክልተ ደረጃ ክንሪኦ ንኽእል። ቀዳማይ ደረጃ ልዑላውነት ሃገር ኤርትራ ኩላህና ንፈልጥ፣ መብዛሕትኹም ኣብዚ ዘለኹም ንእስነትኩም ምእንቲ ናጽነት ሃገርን ሓርነት ህዝብን ዘወፈኹም ስለ ዝኾንኩም፣ እቲ ዕላማ ቃልስና እንታይ ከም ዝነበረ ንኩላህና ንጹር እዩ። ግን ብሳላ እቲ ዕዉት ቃልስና ኤርትራ በቲ ዝሓለፈቶ መስርሕ ናጻ ልዑላዊት ሃገር ኮይና፣ ሃገራዊ ልዑላውነት ኣለዋ። ልዑላውነት ግን ንሃገር ጥራይ ዘይኮነ፣ እንተላይ ንህዝቢ ይምልከት እዩ። ሓደ ህዝቢ ልዑላዊ ክኸውን፣ ሓደ ሓራ ክኸውን፣ ዝደለዮ መንግስቲ ከቕውም፣ ዘይማእምኦ መንግስቲ ከኣ ከውርድ፣ ክትክእ፣ ዘይንፈግ መሰል ኣለዎ። ምናልባት ኣብ ፖለቲካዊ ፍልስፍና እዚ ማሕበራዊ ውዕል ይበሃል። ኣብ መንጎ ህዝብን ኣብ መንጎ እቲ ነቲ ህዝቢ ዘመሓድር ስርዓት፣ መንግስቲ ወዘተ ሓደ ውዕል ክህሉ ክኽእል ኣለዎ። እቲ ስርዓት ንህዝቢ ዘርብሕ ስራሕ፣ ኣገልጋሊ ናይ ህዝቢ እዩ እምበር ገዛኢ ናይ ህዝቢ፣ መላኺ ናይ ህዝቢ ኣይኮነን። ስለዚ ልዑላውነት ህዝቢ ክንብል ከለና እቲ ተመንዚዑ ዘሎ ልዑላውነት ናይ ህዝቢ ከመይ ጌርካ ናብ ህዝቢ ትመልሶ እዩ እቲ መሰረታዊ ሕቶ። ቀጺለ ምናልባት ዝነውሐ ግዜ ንዝርርብ ንሕቶን መልስን መታን ክህልወና ኣብ ኣርባዕተ ንኡሳን ኣርእስቲ ከም መበገሲ ናይ ዝርርብና ዘገልግል ሕጽር ዝበለ መግለጺ ከቕርብ እየ። ሓደ፣ ኣመዓባብላ ኤርትራዊ ዳያስፖራ። እዚ ብደገ ዘሎ ኤርትራዊ ብኸመይ እዩ መጺኡ? ብኸመይ እዩ ክሳብ ክንድዚ ክተኣኻኸብ ጀሚሩ? ክልተ፣ ዳያስፖራ ከም ዓለምለኻዊ ወይ ግሎባዊ ተዋሳኢ። ዳያስፖራ ኤርትራዊ ጥራይ ኣይኮነን። ዳያስፖራ ኩለን ሃገራት ዳያስፖራ ኣለወን። ዳሕራይ ክገልጾ ከም ዝኾንኩ ዳርጋ 3% ናይ ህዝቢ ዓለም ካብ መበቆላዊ ሃገሩ ወጺኡ እዩ ዝነብር። እዚ ኸኣ ዳያስፖራ፣ ህንዲ ዳያስፖራ ኣለዎ፣ ኤርትራ ዳያስፖራ ኣለዋ፣ ኢትዮጵያ ዳያስፖራ ኣለዋ ወዘተ። እቲ ሳልሳይ ኤርትራዊ ዳያስፖራ ከም ሃገራዊ ተዋሳኢ፣ እዚ ናሽናል ኣክተር ማለት እዩ። ራብዓይ ኤርትራዊ ዳያስፖራ ኣብ ምድራኽ ቅዋማዊ ስርዓት ምሕደራን ህንጸት ሃገር ወይ ምህናጽ ሃገርን። ሕጂ እቲ ኣመዓባብላ ኤርትራዊ ዳያስፖራ ምናልባት ኣብ 1960ታት፣ 1970ታት ውሑዳት ኤርትራውያን ተምሃሮን ሰራሕተኛታትን ኣብ ማእከላይ ምብራቕ፣ ኤውሮጳ፣ ሰሜን ኣሜሪካ ከም ዝነበሩ ኩላህና ንፈልጥ ኢና። ገሊና እውን ኔርና ንኸውን። ህዝቢ ኤርትራ ብብዝሒ ዝተሰደደሉ ግን ብሓሙሽተ ማዕበላት ክግለጽ ይከኣል። እቲ ቀዳማይ ማዕበል ኣብ 1969 ናብ ሱዳን ብጠንቂ እቲ መግዛእታዊ ሰራዊት ዓሳ ንምቕታል ባሕሪ ምንጻፍ ዝብል ሜላ ሰውራ ኤርትራ ንምጭፍላቕ ብፍላይ ኣብ ምዕራባዊ ኤርትራ ዘካየዶ ወፍሪ ምንዳድ ዓድታትን ጃምላዊ መቕተልትን ብብዝሒ ህዝብና ብብዝሒ ናብ ምብራቕ ሱዳን ክስደድ ተገዲዱ። እቲ ካልኣይ ማዕበል ስደት ኣብ 1970ታት ናብ ማእከላይ ምብራቕ፣ ኤውሮጳ፣ ሰሜን ኣሜሪካ፣ ኣውስትራልያ፣ ብጠንቂ እቲ ምስ ምዕራግ ኲናትን ስትራቴጂያዊ ምዝላቕን ዘስዓቦ ምምዝባል ኣብ ውሽጢ ሃገር ብብዝሒ ክስደድ ተገዲዱ። እሱ ጥራይ ዘይኮነ፣ ኣብቲ ሓራ ወጺኡ ዝነበረ ከተማታትን ሓውሲ ከተማታትን ገጠራትን ከይተረፈ ኣረሜናዊ ግፍዕታትን መቕተልቲ ማእሰርቲ ናይ ጸላኢ ስለ ዝበርትዐ ህዝቢ ዓዱ ገዲፉ ክስደድ ተገዲዱ እዩ። ሳልሳይ ማዕበል ስደት ኣብ 1981 ምስ ምዝዛም ኲናት ሓድሕድ ኤርትራ፣ ስደት ብዙሓት ተጋደልቲ ሰራዊት ሓርነት ኤርትራ ናብ ኤውሮጳ፣ ናብ ኣሜሪካ፣ እንተላይ ናብ ኣውስትራልያ ስዒቡ ማለት እዩ። ሓሙሻይ ማዕበል ስደት ኣብ 1900 ወይ ካብ 2001፣ ኣክቹዋሊ፣ 1900 ዘይኮነ፣ 2001 ኣትሒዙ ክሳብ ሎሚ ዝቕጽል ዘሎ እዩ። እዚ ድማ ብሰሪ እቲ ኣብ ኤርትራ ዝሰፈነ ብርቱዕ ፖለቲካውን ቁጠባውን ጭቆና፣ ደረት ኣልቦ ሃገራዊ ኣገልግሎት፣ ሽቕለት ኣልቦነት፣ ምንቁልቋል ደረጃ ትምህርቲ፣ ብሓፈሽኡ ኣብ ኩሉ መዳያት ሃገራዊ ህይወት ኤርትራ ኣብ ዝሓለፈ 30 ዓመታት፣ ዝያዳ 30 ዓመታት ከም ሽንቲ ገመል ንድሕሪት እያ ክትጉተት ጸኒሓ። እዚ እናወሰኸ ዝኸይድ ዋሕዚ ስደት ንዓቐን ናይቲ ኣብ ወጻኢ ዘሎ ዳያስፖራ ወይ ኤርትራዊ ዳያስፖራ መመሊሱ ክውስኸሉ ከግዝፎ እዩ ጸኒሑ። ስለዚ ድማ ብተዛማዲ ዓቢ ክፋል ናይ ህዝቢ ኤርትራ እቲ ንጹር ኣሃዛዊ ሓበሬታ እኳ እንተዘይሃለወ፣ ብግምት ካብ ሓደ ርብዒ ክሳብ ምናልባት ሓደ ሲሶ ዝኸውን ካብ ህዝቢ ኤርትራ ካብ ኤርትራ ወጻኢ ይነብር ኣሎ ማለት እዩ። እዚ ኣብ መላእ ዓለም ተዘርጊሑ ዘሎ ኤርትራዊ ዳያስፖራ ንኤርትራ ዓቢ ጸጋ እዩ። ብዝተፈላለየ ምኽንያታት፣ ሓደ ዕድል ናይ ትምህርቲ ረኺቡ ደረጃ ፍልጠቱ፣ ሞያዊ ብቕዓቱ ክብ ከብል፣ ዕድል ናይ ስራሕ ረኺቡ ፋይናንሳዊ ዓቕሚ ከጥሪ፣ ብሓፈሽኡ ኸኣ ምስ ሃገሩ ጥቡቕ ዝምድና ምስ ቤተሰቡ፣ ምስ ሕብረተሰቡ ስለ ዘለዎ፣ ሃገሩ ኸኣ ስለ ዝፈቱ፣ ምስቲ ኩሉ ዘሎ ጸገማት እቲ ምትእስሳር ገና ሓያል ስለ ዘሎ፣ እዚ ኤርትራዊ ዳያስፖራ እዚ ምቹእ ባይታ ኣብ ዝረኽበሉ እዋን ኣብ ምህናጽ ሃገርን ምህናጽ መንግስትን ዓቢ ኣበርክቶ ክገብር ይኽእል እዩ። ኩላና ከም ንፈልጦ ኣብ ብረታዊ ቃልሲ ወይ ኣብ እዋን ብረታዊ ቃልሲ ኣብ ክልቲኤን ግንባራት ብምስላፍ ብዙሓት ካብ ማእኸላይ ምብራቕ፣ ካብ ኤውሮጳ፣ ካብ ኣሜሪካ ናብ ክልቲኤን ግንባራት ተሰሊፎም ዕዙዝ ኣበርክቶ ከም ዝገበሩ ኩላና ንፈልጦ። ናይ ብሓቂ ኣነ ብዝርድኦ እቶም ብደረጃ ትምህርቲ ዕድል ዝረኸቡ ሞያዊ ክእለት ከጥርዩ ዝኸኣሉ ኤርትራውያን ካብ ኢትዮጵያ፣ ካብ ሱዳን፣ ካብ ስዑድያ፣ ካብ ኤውሮጳ፣ ካብ ኣሜሪካ ዝኣተዉ ብዘይ ኣበርክቶ ናይዚኣቶም እቲ ሰውራ ኣብ መወዳእታ እውን ክዕወት ይኽእል እዩ ኢልካ ክትሓስብ ኣይትኽእልን። እቲ ኣበርክቶ ምናልባት ንሕና ብጽሞና ክሳብ ክንደይ ምዃኑ፣ ክሳብ ክንደይ ክቡር ምንባሩ ኣይነስተብህለሉን ንኸውን። ግን ብናተይ ኣረኣእያ ኣብ ኩሉ መዳያት ብረታዊ ቃልሲ ኣብቲ ዝካየድ ዝነበረ ኣብ ቅድሚ ግንባር ከም ተዋጋኢ ሓይሊ፣ ከም ተዋጋኢ ኣብ ተዋጋእቲ ኣሃዱታት ኮነ ኣብቲ ከም ደጀን፣ ኣብቲ ደጀን ኮይኑ ሎጂስቲክስ ናይቲ ኲናት ዝውድብ ዘሳልጥ ዝነበረ ኸኣ ተርኦም ተጻዊቶም እዮም። ኣብ ኩሉ ኩላና ንፈልጦ ዋላ ኣብ ፋብሪካታት ከይተረፈ ኣብ ትሕቲ ምድሪ መስተንክር ዝኾነ ስራሓት ይሰርሑ ነይሮም እዮም። ድሕሪ ናጽነት እውን ናይ ብሓቂ ብብዝሒ በቲ ዝነበረ ፍኑው ታሕጓስ፣ ዩፎርያ ክትብሎ ትኽእል፣ ብዙሕ ሰብ ካብ ደገ መጺኡ ኣብቲ ሽዑ ዝብገስ ዝነበረ መደባት ዳግመ ህንጻ፣ ንኣብነት ኣብ ሓምለ 1991፣ ቁሩብ ኣዋርሕ ድሕሪ ሓርነት፣ ድሕሪ ናጽነት፣ ድሕሪ ሓርነት ክብል ናጽነት ዳሕራይ መጺኡ፣ ዝተሳተፉ፣ ኣብቲ 1992 ኣብ ዩኒቨርሲቲ ኣስመራ ዝተኻየደ ሲምፖዚዩም፣ ኣብ ኮሚሽን ረፈረንዱም፣ ኣብ ኮሚሽን ቅዋም፣ ኣብ ዳግመ ህንጻ፣ ኣብ ዳግመ ስርርዕ ናይቲ መንግስቲ፣ ናይቲ ብሕታዊ ጽላት ክሳተፉ ብብዝሒ መጺኦም እዮም። እዚ ምናልባት ዳያስፖራ ከም ዓለም ለኻዊ ተዋሳኢ እንድሕር ርኢናዮ፣ እዚ ናትና ዘበን፣ ዘበነ ዓውላማ በሃል ወይ ዘመነ ዓውላማ፣ እንታይ ዓይነት ግሎባሊዝም፣ ከምቲ ዓንተወይ ዝበልክዎ፣ እዚ ግሎባሊዝም ከምዚ ናትና ብጠንቂ ፖለቲካውን ቁጠባውን ጭቆና፣ ብጠንቂ ስእነት ዕድል ናይ መነባብሮ፣ ንቡር መነባብሮ ጥራይ ዘይኮነስ፣ እንተላይ ምንዳይ ንዝሓሸ፣ ኣብዚ ኣብ ብዙሕ ቦታታት ከም ቁጠባዊ ስደተኛታት ኮይኖም ዝግለጹ፣ ብብዝሒ ክዓቢ ተራእዩ እዩ ማለት እዩ። እቲ ግሎባዊ ዳያስፖራ ኣብ መላእ ዓለም ውጽኢት ቀጻሊ ሰብኣዊ ፍልሰት እዩ ማለት እዩ። እቲ ምንቅስቓስ ናይ ህዝቢ ሳሲ ደቂ ሰብ ውዱብ ህይወት ካብ ዝጅምሩ ኣትሒዙሲ፣ ኩሉ ግዜ ምንቅስቓስ ኣሎ። ካብ ሓደ ቦታ ናብ ካልእ ቦታ፣ ካብ ሓደ ሃገር ናብ ካልእ ሃገር ምንቅስቓስ ኣሎ። እዚ ብፍላይ ኣብዚ ዘመንና፣ እዚ ኣብ ደገ ዘሎ፣ ኣብ ዲያስፖራ ዝነብር ህዝቢ ናይ ነፍሲ ወከፍ ሃገር ዓብዪ ምንጪ ናይ ፋይናንስያዊ ዋሕዚ፣ ረሚተንስ፣ ሓዋላ፣ ኩላህና ንፈልጥ፣ ኣዝማድና፣ ቤተሰብና፣ ስድራና እንተዘይንሕግዞም፣ እቲ ዘሎ ደረጃ ድኽነት፣ እቲ ዘሎ ሓሳረ መከራ እውን ካብኡ ዝኸፍአ ምኾነ ነይሩ ማለት እዩ። ስለዚ ሓደ ምንጪ ዋሕዚ ፋይናንስ እዩ። ካልእ እውን ማዕከን ቅልጡፍ ምስግጋር ፍልጠት፣ ሞያውን ቴክኒካውን ክእለት እውን ዝሓሸ ዕድል ስለ ዘሎ ብደገ። ከምዚ ምስ ዝኸውን፣ ምናልባት ብዙሓት ሃገራት ከም ልቦም ዓዶም ክመላለሱ ኣብ ዝነበሩ ነይሮም፣ ኣብቲ መበቆል ሃገሮምን እታ ሆስት ካንትሪ ከም ድላዮም ይንቀሳቐሱ፣ ኣብ ዓዶም እውን ከውፍሩ ይኽእሉ፣ ኣብ ክልቲኡ ንብረት ክገብሩ ዝኽእሉ፣ ዋላ ኣብቲ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላዊ ዕብየት ናይ ሃገሮም ዓቢ ኣበርክቶ ይገብሩ እዮም። ኤርትራውያን እውን እቲ ዕድል እቲ ተዝኽፈተሎም ክገብሩ ምኸኣሉ ዝብል እምነት ኣለኒ። ብመሰረት ጸብጻብ ዓለማዊ ባንክ፣ ኣስታት 3 ካብ ሚእቲ ህዝቢ ዓለም፣ ከምቲ ዓንተወይ ዝገለጽክዎ ወይ ዝበልክዎ፣ ወጻኢ ካብ መበቆል ሃገር ወይ መበቆላዊ ሃገሩ ይነብር ማለት እዩ። ዓለማዊ ሓዋላ ኣብ 2023 669 ቢልዮን ዶላር ነይሩ። እቲ ናብተን ዝምዕብላ ሃገራት ዝኣቱ ሓዋላ ክንዲ ሰለስተ ዕጽፊ ናይቲ ብልምዓታዊ ረድኤት ዝርከብ ሓዋላ ማለት እዩ። እዚ ኦቨርሲዝ ዲቨሎፕመንት ኣሲስተንስ ዝብልዎ ዝተፈላለየ፣ ብፍላይ እተን ኣባላት ናይ G7 ነቲ ግሎባዊ ደቡብ ወይ ግሎባል ሳውዝ ዝብልዎ ብመልክዕ ረድኤት ዝኸይድ ሓደ ሲሶ ናይቲ ካብ ግሎባዊ ዳያስፖራ ነናብ ዓዱ ዝውሕዝ ገንዘብ እዩ ማለት እዩ። ሳልሳይ፣ እቲ ኤርትራዊ ዳያስፖራ ከም ሃገራዊ ተዋሳኢ፣ ኤርትራዊ ዳያስፖራ ዓብዪ ሞያውን ፋይናንስያውን ጸጋታት ኣለዎ፣ ዓንተወይ ዝገለጽክዎ። ብዙሓት እውን ኣብቲ ድሕሪ ናጽነት ኣብ ኤርትራ መጺኦም ክሳተፉ ፈቲኖም እዮም። ናይ ብሓቂ እውን ኣብቲ መጀመርያ ብዙሓት ኣብቲ ስርዓት ዋላ ኣብቲ ግንባር፣ ኣብቲ ባይቶ፣ ኣብተን ሚኒስትሪታት፣ ኣብተን ዝተፈላለያ ትካላት መንግስቲ ከም ኣምባሳደራት፣ ከም ኣመሓደርቲ፣ ከም ዳይሬክተራት ጀነራል ክዋስኡ ጀሚሮም ነይሮም እዮም። ኤርትራዊ ዳያስፖራ ነቲ ኣብ ብረታዊ ቃልሲ ዝነበሮ ዕዙዝ ተሳትፎ ኣብ ፖለቲካውን ቁጠባውን ማሕበራውን ልምዓት ሃገር ክቕጽሎ ድልውነቱ ብግብሪ ኣርእዩ እዩ። ምቹእ ባይታ ምስ ዝህሉ፣ ኣብ ምስግጋር ሞያዊ ክእለት፣ ስነ ኪነት ወይ ቴክኖሎጂ፣ ፍልጠትን ርእሰ ማልን ኣድማዒ ተሳትፎ ምሃለዎ ነይሩ። ብሕጋዊ ሓዋላ እቲ ሕጃ ወጻኢ ሸርፊ ከዕቢ፣ ስድራ ቤታቱ ክጥውር፣ ድኽነት ክንኪ ምኸኣለ። ናይ ብሓቂ ኣገዳስነት ናይዚ ብኣሃዛት ክነግረኩም እንድሕር ኮይነ፣ ኣብ 1994 ናይታ ዓመት እቲኣ ጥራይ ኣመሓዳሪ ባንኪ ኤርትራ ኣብ ዝነበርኩሉ፣ ኣብ ዓመት 300 ሚልዮን ዶላር ኣትዩ ኣብ ኤርትራ ሓንቲ ዓመት። ሽዑ መበገሲ እዩ ነይሩ። ምቹእ ባይታ እንተዝነብር፣ በቲ ዝጀመርናዮ ናን ሬዚደንት ፎሬን ካረንሲ ኣካውንት ተኸፊቱ ነይሩ። ዋላ እቲ ንምትብባዕ ተባሂሉ እቲ መጠን ወለድ፣ እቲ ናይ ባንክታት ጥራይ ዘይኮነ፣ ናይ ላይበር ፋይበር፣ ፍራንክፈርት ኢንተርባንክ ሬት፣ ላንደን ኢንተርባንክ ሬት ፕላስ 1% እዩ ነይሩ፣ ንምትብባዕ ተባሂሉ። እዚ ብዙሕ ኤርትራዊ ኣብ ስደት፣ ምናልባት ገንዘቡ ኣብ ባንክ ኣየቕምጥን ይኸውን፣ ኣብ ዓዱ ከቕምጦ ምኸኣለ፣ ውሕስነት ይረክብ፣ እቲ ሃገር ከኣ እቲ ሕጃ ወጻኢ ሸርፊ ይረክብ፣ ወዘተ ወዘተ እዩ። ብተወሳኺ ብዙሓት ናብ ሃገሮም ዝተመልሱ መሃንድሳት ነይሮም፣ ፕሮፌሰራት፣ መካኒካት፣ ነጋዶ፣ ኣብ ዝተፈላለየ ጽፍሕታት መንግስታውን ብሕታውን ትካላት ከገልግሉ ጀሚሮም እዮም። ናይ ብሓቂ ከኣ በቲ ዝተጀመሮ ናህሪ ቀጺሉ እንተዝነብር፣ ኣብ ህንጸትን ልምዓትን ሃገር ዓቢ ኣበርክቶ ክገብሩ ምኸኣሉ ነይሮም። ተበግሶኦም ግን ኣይቀጸለን። ምስ ምስፋን ምልኪ ኩሉ ነገር ተኾሊፉ፣ ኩሉ ተዘሪቡ። እቲ ናይ መወዳእታ ኣሃዛዊ ሓበሬታ ናይ IMF፣ ኢንተርናሽናል ሞኔታሪ ፋንድ፣ ወርልድ ባንክ ከም ዝሕብሮ፣ ብሓዋላ ካብ ኤርትራዊ ዳያስፖራ ዝኣቱ ናብ ኤርትራ ኣስታት 40% ናይ GDP፣ ግሮስ ዶሜስቲክ ፕሮዳክት። ግሮስ ዶሜስቲክ ፕሮዳክት ገንዘባዊ ክብሪ ናይ ብምሉኡ እትዋት ናይቲ ሃገር፣ እቲ ኩሉ ጽላታት ናይ ቁጠባ፣ ኢንዱስትሪ፣ ሕርሻ፣ ኣገልግሎታት፣ ዕደና ወዘተ፣ እዚ ኩሉ ተደማሚሩ ግሮስ ዶሜስቲክ ፕሮዳክት ይኸውን። እቲ ካብ ዳያስፖራ ንኤርትራ ብሓዋላ ዝኣቱ 40% ናይቲ ሓፈሻዊ ወይ ኣጠቓላሊ ምህርቲ ናይቲ ሃገር፣ እቶት ናይቲ ሃገር ይኸውን ማለት እዩ። ኪኖ ሓዋላ ዳያስፖራ ምንጪ ፖለቲካዊ ደገፍ፣ ሞያዊ ዓቕሚ፣ ዋሕዚ ግዳማዊ ወፍሪን ፋይናንስን ምኾነ። ምኽፋት ፖለቲካውን ቁጠባውን ባይታ፣ ምውዳድ ሕጋዊ መቓን እንታይ ማለት እዩ? እዚ እቲ ፖለቲካል ኤንድ ኢኮኖሚክ ስፔስ እንተዝኽፈት፣ ኤርትራዊ ኣብ ጉዳይ ሃገሩ፣ ኣብ ፖለቲካ፣ ኣብ ቁጠባ፣ ኣብ ማሕበራዊ ባህላዊ ጉዳያት ብናጻ ክዋሳኣሉ ዝኽእል ኩነታት ምስ ዝፍጠር፣ እቲ ሕጋዊ መቓን ወይ ሊጋል ፍሬምወርክ ከኣኒ እንታይ ማለት እዩ? እቲ ስምምዓት እንድሕር ጌርካ ወይ ኣብ ውዕላት እንድሕር ኣቲኻ፣ ተፈጻምነት ናቱ ዘረጋግጽ ሕጋዊ መስርሕ፣ ውሕስነት ዘለዎ ሕጋዊ መስርሕ ማለት እዩ። ምስ ዝህሉ ኤርትራዊ ምስቲ ዘለዎ ዓቕሚ፣ ምስቲ ዘለዎ ጸጋታት ሃገር ኣብ ምምዕባል ኣዝዩ ኣዝዩ ዓቢ ኣበርክቶ ክገብር ተኽእሎ ከም ዘለዎ ፈጺሙ ዘጠራጥር ኣይኮነን። እቲ ራብዓይ ኤርትራዊ ዳያስፖራ ኣብ ምድራኽ ቅዋማዊ ምሕደራን ምህናጽ ሃገርን እዩ። እቲ ድሕሪ ኲናት ወራር ወያነ ዝሰዓበ ኩነታት ኣብ ልዕሊ ፖለቲካ ኤርትራ ኣሉታዊ ሳዕቤን ከም ዘኸተለ ኩላህና ንዝክር። ምስ ዓቢ ክፋል ኤርትራዊ ዳያስፖራ ከኣ ዝምድና ኣበላሽዩ። ኣብቲ ፈለማ ዝበዝሕ ኤርትራዊ ብውዕዉዕ ሓርበኛዊ ስምዒት ኣብ ጎድኒ ልዑላውነት ሃገር ደው ኢሉ። ፖለቲካዊ፣ ፋይናንስያዊ፣ ዜናዊ፣ ቁጠባዊ ሓገዙ ኣበርኪቱ ኣወፍዩ። እቲ ኲናት ምስ ተዛዘመ ግን፣ እቲ ኣብ ላዕለዋይ መሪሕነት መንግስትን ግንባርን ዝተፈጥረ ምክፍፋል፣ ዝሰዓበ ግጉይ ኣተሓሕዝኡ ብሓፈሻ ኣብ ብዙሓት ኤርትራውያን ዓቢ ጓህን ሻቕሎትን ፈጢሩ፣ ውዱብ ተቓውሞ ኣበራቢሩ፣ ዘይሕጋዊ ማእሰርቲ ላዕለዎት ሰበ ስልጣን ግንባር፣ መንግስቲ፣ ሰራዊት፣ ጋዜጠኛታት፣ ምዕጻው ብሕታዊ ፕረስ ኣብ ውሽጥን ኣብ ወጻእን ናይ ብሓቂ ከቢድ ነውጺ ፈጢሩ። ገሊኡ ጓሂኡ ጸይሩ ስቕታ መሪጹ። ክሳብ ሕጂ እውን ከምዚ ሳይለንት ማጆሪቲ ወይ ኣብዝሓ ስቕታ ንብሎ ኮይኑ ኣሎ። ገሊኡ ብስቱር ብዓውታ ተቓዊሙ፣ ገሊኡ ድማ ዕዉር ደገፍ ነቲ ስርዓት ቀጺሉ። እቲ ስርዓት በቲ ኣብ ልዕሊ ህዝብን ሃገርን ዝፍጽሞ ግፍዕታትን በደልን እናተነጸለ ከይዱ። ኤርትራዊ ኣብ መንጎ ዕዉር ደጋፊ፣ ስቕተኛ ኣብዝሓ ተቓውሞ ተፈላልዩ፣ ኣብ ሰለስተ ደንበ ተኸፋፊሉ ማለት እዩ። ኣብ ደገ ዳያስፖራ ኤርትራዊ ማለት እዩ። እቲ ተቓውሞ ንገዛእ ርእሱ ኣብ ምፍልላይ፣ ምጉጅጃልን ምትፍናንን ተጸሚዱ። ስለምንታይ? ሓደ ብጠንቂ ውሽጣዊ ድኻማት፣ ክልተ ብጠንቂ ውዱብ ሽርሓዊ ተጻብኦ ህግደፍን ወያነን። እቲ መትከላዊ ሃገራዊ ተቓውሞ በቲ ዕምሪ ስልጣኑ ምንዋሕ ጥራይ ዝዓጦ ስርዓት ኤርትራ ኮነ፣ በቲ ንኤርትራ ኣዳኺሙ ክጎብጥ ዝሃርፍ ስርዓት ወያነ ከም ቀንዲ ጸላኢ ተራእዩ ብቐጥታን ብሃሱሳትን ተወቒዑን ክሳብ ሕጂ እውን ይውቃዕ ኣሎ። ብዙሕ ብህዝቡን ሃገሩን ዝግደስ፣ ኣብ መንጎ ጨቋኒ ስርዓትን ዘየድምዕ ዝተኸፋፈለ ተቓውሞን ተቐርቂሩ። ካብዚ መንቀራቕሮ እዚ ተናጊፉ ኣድማዒ ኣበርክቶ ንምግባር ኤርትራዊ ዳያስፖራ ሓድነቱ ከደልድልን ቀዳምነታቱ ክሰርዕን ይግባእ። ቀዳምነታት ክበሃል ከሎ ፕራዮሪቲስ፣ ኣውለውያት ማለት እዩ። እንታይ እዩ ናቱ ቀዳምነታት? ብኣሳታፊ ሃገራዊ ዘተ ፍልልያት ምጽባብ፣ ሓባራዊ ስምምዕ ምህናጽ፣ ሓቋፊ ሃገራዊ ኮማት ምምስራት፣ በብዘለናዮ፣ ኣብ ዘዘለናዮ ዓዲ ኮማት፣ ፖለቲካዊ መርገጺ ብዘየገድስ፣ ንኹሉ ኤርትራዊ ዝሓቁፍ፣ ሽግራት ኤርትራውያን ዘቃልል፣ ማሕበራዊ፣ ካብዚ ዘሎ ተነጽሎ እውን ከድሕን ዝኽእል፣ ንኣሽቱ፣ ንመንእሰያት፣ ብፍላይ ኣብ ወጻኢ ተወሊዶም ንዝዓብዩ፣ ብዛዕባ ባህሎም፣ ቋንቋኦም ክምህር ዝኽእል፣ ዘኽእል ኩነታት ክፈጥር። እዚ ግን ከም ኤርትራዊ ማሕበረ ኮም ወይ ከም ኤርትራዊ ኮም ጥራይ ፖለቲካዊ መርገጺ ብዘየገድስ ንኹላና ዝሓቁፍ ነገራት ናይ ሓባር ረብሓታት ስለ ዘለና ምእንቲ እቲ ረብሓታትና ኢልና ብሓባር ንሰርሓሉ መንገዲ ክነናዲ ኣገዳሲ ኮይኑ ይስምዓኒ። ከምኡ ምስ እንገብር ከኣ፣ ነቶም ዘንጸላልዉና ዘለዉ ዓበይቲ ዘቤታውን ግዳማውን ብድሆታት፣ እዚኦም ከኣ ብጣዕሚ ብዙሓት እዮም፣ ዳሕራይ እውን በብሓደ ክንዛረበሎም ንኽእል፣ ኣብ ምግጣም፣ ልዑላውነት ሃገርን ድሕነት ህዝብን ኣብ ምውሓስ ከነበርክት ንኽእል ማለት እዩ። ኣብ መደምደምታ፣ ኤርትራዊ ዳያስፖራ ቅዋማዊ ምሕደራ ብምትካል መታን ከበርክት፣ ብተግባር ክሰርሕ፣ ብዝያዳ ድማ ክውደብ የድሊ። 10 ኣብ ሓደ ውድብ ተጠርኒፎም ዝተሓባበሩ ኣባላት ልዕሊ 500 በበይኖም ዝሰርሑ ውልቀ ሰባት ዝበዝሕ ወይ ዝዓበየ ወይ ዝበለጸ ውጽኢት ከፍርዩ ይኽእሉ። ብዛዕባ ዝኾነ ነገር ብሓቂ ንግደስ እንተ ደኣ ኮይንና፣ ክንውደብ ወይ ከኣ ኣብ ዝማእማኣና ውድብ ክንጽንበር ኣሎና ማለት እዩ። በብውልቅና ክንገብሮ ንኽእል ነገራት ኣዝዩ ኣዝዩ ድሩት እዩ። ብሓባር እንድሕር ኮይንና ግን፣ ብሓባር እንድሕር ሰሪሕና ግን ዕላማና ክንወቅዕ ንኽእል ማለት እዩ። ንህዝቢ ኤርትራ ካብ ኣደራዕ ምልካዊ ጭቆና ንምንጋፍ፣ ኤርትራውያን ነቲ ጀብሃ ሻዕብያ ዝመበገሲኡ ዝጸንሐ ምፍልላይ ሰጊርና፣ ከንቱነት ዝተጎጃጀለ ፖለቲካ ተገንዚብና፣ ኩሉ ዓቕምታትና ቅዋማዊ ምሕደራ ናብ ምትካል ከነቕንዕ ይግባእ። ስለምንታይ ወይ ስለምንታይ እዩ ምስረታ ቅዋማዊ ምሕደራ መሰረታዊ ረቋሒ ዝኸውን? ቅዋማዊ ምሕደራ ግዝኣተ ሕጊ የረጋግጽ። መጀመርያ ሓደ ቅዋም ከም ትሕዝቶ እንድሕር ርኢናዮ፣ ቅርጺ ናይ እቲ መንግስቲ እዩ ዝውስን። እቲ መንግስቲ ሓጋጊ ኣካል ኣለዎ፣ ፈጻሚ ኣካል ኣለዎ፣ ፈራዲ ኣካል ኣለዎ። ከም ግቡእ ከኣ ብመሰረት ቅዋም መመዝነቱ ዝፍጽመሉን ኣብ ናይ ሓድሕድ መዝነታት ዘይተኣታተወሉን፣ እዚ ቸክስ ኤንድ ባላንስስ ዝበሃል የነጽር ማለት እዩ። ብተወሳኺ ቅዋም መሰረታዊ መሰል ሓርነት ዜጋታት ይውሕስ። ግቡእ ዜጋታት፣ ግዴታ ዜጋታት እውን ይዝርዝር። ናይ ብሓቂ ቅዋም ሕጋዊ ሰረት ናይ ሓንቲ ሃገር እዩ። ሃገራዊ ቅዋም ኣብ ኤርትራ ሕጋዊ ሰረት ናይ ኤርትራዊ ሃገርነት ወይ the state of Eritrea ማለት እዩ። ብዘይ ሕጋዊ ሰረት እቲ ልዑላውነት ብዙሕ ትርጉም የብሉን ማለት እዩ። ብተመሳሳሊ ነቲ ብኸቢድ ዋጋ ዝተረኽበ ልዑላዊ ናጽነትን ግዝኣታዊ ምሉእነትን ኣበርቲዕና ክንከላኸለሉ ይግባእ። ካብቲ ስርዓት ኮነ ካብ ናይ ግዳም ሓይልታት ንዝብገስ ፈላላይ ውዲታት ክንቃወም፣ ሓድነትና ክንሕሉ፣ ለውጢ ብውሽጢ ክንድርኽ ይግባእ። ኣብ ደገ ኮይንና ለውጢ ከነምጽእ ኣይንኽእልን ኢና። ግን ኣብ ደገ ኮይንና ለውጢ ንምድራኽ ተኽእሎ ኣለና። ብሓፈሽኡ፣ እዚ ኣብ ደገ ዘሎ ኣካል ናይቲ ውሽጢ ዘሎ ኤርትራዊ ስለ ዝኾነ፣ እቲ ለውጢ ብናይ ሓባር ጻዕሪ፣ እቲ ኣብ ውሽጢ ዘሎ፣ ኣብ ውሽጢ፣ ኣነ ብናተይ መረዳእታ፣ ተሓጒሱ ዝነብር ህዝቢ የለን። ህዝቢ ጥራይ ዘይኮነ፣ ዋላ እቶም ላዕለዎት ሰበ ስልጣን ናይቲ መንግስቲ፣ ዋላ ኣብቲ ሲቪላዊ ኣገልግሎት ዘሎ፣ ዋላ ኣብቲ ሰራዊት፣ በዚ ስርዓት እዚ ወይ በዚ ህሉው ኩነታት ናይ ኤርትራ ዓጊቡ ተሓጒሱ ዝነብር ሰብ ከም ዘየለ፣ እዚ ናተይ መረዳእታ እዩ። ኣብ ኤርትራ ስርዓት ምቕያር፣ ተሓታትን ግሉጽን ምሕደራ ምህናጽ ናትና ናይ ኤርትራውያን ዕማም እዩ። ካልኦት ክገብሩልና ኣይክእሉን እዮም። ንሕና ንሓድሕድና ስለ ንቀራረብ፣ ፍልልያት እንድሕርና ብጋህዲ ብንጽህና ተላዚብና ፍልልያትና ነጽብብ ወይ ነወግድ። ብዝኾነ ግን ንሕና ንሓድሕድና ስለ ንቀራረብ ኣብ ውሽጥና ባዕዲ ከነእቱ ፈጺሙ የብልናን። ዓቢ ጌጋ እዩ። ስለዚ ካብዚ ኸኣ ክንቁጠብ ብጣዕሚ ኣገዳሲ ኮይኑ ይስምዓኒ። ለውጢ ኣብ ኤርትራ፣ ርጉእ ስግግር ናብ ደሞክራስያዊ ምሕደራ ኣብ ኤርትራ፣ ጉዳይ ኤርትራውያን፣ ውራይ ኤርትራውያን፣ ብኤርትራውያን ጥራይ ክመጽእ ዝግብኦ። ከምኡ ክብል ከለኹ፣ ለውጢ ብውሽጢ ክበሃል ከሎ፣ እቲ ናይ ውሽጢ ጥራይ ኣይኮነን ዘምጽእ። ግን እዚ ብደገ ዘሎ ከም መተካእታ ዘይኮነስ፣ ከም መመላእታ ንነብሱ ቆጺሩ፣ ናይ ብሓቂ ኣበርክቶ ንኽገብር፣ ሓድነቱ ኣትሪሩ ዝከኣሎ ጻዕሪ ከበርክት፣ ኣዝዩ ምስ ዘበርክት ናይ ብሓቂ ኣድማዒ ውጽኢት ከስዕብ ይኽእል እዩ ዝብል እምነት ኣለኒ። ጽን ኢልኩም ስለ ዝሰማዕኩምኒ ብጣዕሚ የመስግን። ዕድመ ንናጻ ልዑላዊት ሃገረ ኤርትራ፣ ዘለኣለማዊ ሓበን ንጀጋኑ ሰማእታትና፣ ፈጣሪ ንኤርትራን ህዝባን ይባርኽ። የቐንየለይ። ንኹላትኩም ሰላም ምባለ፣ ነቲኣቶም ኣቃረብቲ መሓመድ፣ ዓምር፣ ሃይለ ሰላም ክብሎም፣ ቴንክ ዩ ክብሎም። ኦኬ? ሶ፣ ንዖም ቴንክ ዩ። ካልኣይ፣ ነቲኣቶም ኣሕዋትና ዝተሰውኡ ብምሉኦም ነዚ ኤርትራ ንብሎ። ኦኬ፣ ከውፅኣ እዚኣ ካልእ። ነቲኦም ዝተሰውኡ ኣሕዋትና ኩላቶም፣ ኣብ ኩሉ እቲ ቃልሲ ናይ ኤርትራ ዝተሰውኡ ካብ ሓረካ ኮይኑ ጀብሃ፣ ሻዕብያ፣ ቅዋት ታሕሪር ኩላቶም ምስጋናና ክንቅርብ ይደሊ። ኣነ ቁሩብ ንእሽተይ ፐርሰናል ከይኸውን እምበር ሎሚ ዓቢ ነገር እየ ረኺበ። I'm sorry to share it with you, but I have to share it. ደቂ እኮ እየን ደቂ ማሕሙድ ሓሰብ መጀመርያ ግዜ ክሪኤን ክኢለ። እዚ ንዓይ ዓቢ ነገር እዩ። ከም ትፈልጦ ማሕሙድ ሓሰብ ዓቢ ጅግና እዩ ነይሩ። ተቓላሳይ ካብቲኣቶም ካወርድሊ ዝተቐተሉ እዮም። ንዓይ ተንኪፉኒ ጓሉን ደቁን ቴንክ ዩ ቤለው ብርሃን። ንሱ ኣሬንጅ ገይሩልና ክልቲኤን ረኺበን ክሪኤን ንዓይ ዓቢ ነገር እዩ ነይሩ። ከምኡ ሕጂ ሎሚ ነቲ ምሳይ ጌስት ዘሎ ኣምባሳደር ዓንደብርሃን ከምቲ ዝበልኩኹም ብሓቂ ሕጂ without joking ረዚመ ናቱ I cannot touch it. You know፣ ከም ኩሉ ህዝቢ ኤርትራ ተቓሊሱ ትምህርቱ ኩሉ ገይሩ ንሕና እውን ከምኡ ክንከውን ኣብዚ ዕድመ ናቱ ደኺመ ከይበለ ይቃለስ ዘሎ ብጣዕሚ ሕጉስ እየ። ከምቲ ዝብሎ ኩሉ ግዜ ዋላ ምስ ሰበይተይ እውን 100 ን100 ይሰማምዐን እየ። ትማሊ እውን ኣብ ቲሸርት ብቴሌፎን ኣይተሰማማዕናን። ፒንክ ቲሸርት ገዚአልኪ ኣለኹ ኢላትኒ፣ "What do you mean?" ኢላትኒ። So ምስ ኣምባሳደር ዓንደብርሃን 100 ብ100 ንሰማምዐን ኢና፣ ግን 50 ካብ 100፣ 90 ካብ 100 ኣብቲ ነጥብታት ንሰማማዕ ኢና። ስጋዕ ለይቲ ሰዓት 1 ዝኸውን ንዛረብ። ሰለስተ ግዜ ዓዲሙኒ፣ ክልተ ግዜ ተራኺብና ኣለና። ካልእ ብቴሌፎን። I enjoy him and that's why I'm here. ብሓባር ኮይና ማሴጅ ክነብፅሓልኩም ማለት እዩ። ናተይ ጆብ ኩሉ ነጊርኩም እዩ ኣምባሳደር ዓንደብርሃን። ሕጂ ተነጊረኩም ብዛዕባ ባንኪ ክትድቅሱ ኢኹም። You know what I'm saying to you? I don't have anything to tell you. ኣነ ክብለኩም ዝደሊ ኣርባዕተ ነጥቢ። እታ ቀዳመይቲ ነጥቢ ከመይ ጌርና ብሓባር ክንሰርሕ ንደሊ ኣብ ዳያስፖራ ዘለና። እታ ሕቶ ነዚኣ መልሲ ሓደ ንሕና ኔሽንሁድ ክንኣምን ኣለና። ብዓረብ ብትግርኛ the same word እያ። ኡማ፣ ኡማ ኢልና ክንሓስብ ኣለና። ከም ኡማ ኮይና ክንሓስብ ኣለና። ከም ኡማ ንሓስብ ማለት እንታይ ማለት እዩ? ከረን እንዲና ዘለና ሎሚ ብዙሕ ናይ ከረን እያ ዘላ። እንዳ ሲዲ እውን ኣብዚ ኣለዉ ኢልና ሓደ እዩ። So እንዳ ሲዲ ኣብ ከረን ንኸይድ፣ እንዳ ሲዲ ኣብ ጥምሎ ንኸይድ ኣይኮነን ኣብ ባጽዕ። ካብ ኣስመራ ትማላእ ምሳኻ፣ ካብ ኣቑርደት ዝመጹ ኣለዉ። ሑልየት። ካልኣይ ከ ናይ ደብረሲ እዚኣ ማርያም ደዓሪ ኣላ። I'm glad ሳልሕ ቃዲ የለን ሎሚ። I can talk as much as I want. So እዚ ኩሉ እንታይ ዘርኢ? ከመይ ጌርና ከም ኔሽንሁድ ከመይ ጌርና ንሰርሕ ከም ዝነበርና። Simple, simple. We are ብቃልሲ ፕሩፍ ጌርና ኢና፣ ግን ቅድሚ ቃልሲ እውን ሓደ ሶሳይቲ ኢና። ኣነ እቲ ዝሓለፈ ናይ ስኒት ነጊረ እየ። ኣቦሓጎና ሰረቐ ብርሃን ምስ በልኩ ሓደ ደዊሉለይ ኣካስታንካ ዋላ ሚሊ ኣላ። እሲ ኮነ እቲ ፖይንት። እቲ ፖይንት ሃይማኖት መጽእ፣ ሃይማኖት ይኸይድ። ህዝቢ ግን the same ህዝቢ እዩ ሳሕል ዘሎ። ኣብ ሓደ ብሄር ሓደ ብሄር ይኸውን፣ ካልእ ብሄር ካልእ ሰለስተ ብሄር ይኸውን፣ ግን እቲ ህዝቢ ሓደ እዩ። ህዝቢ ኤርትራ ሓደ ህዝቢ እዩ። ብሓባር ኢና ተቓሊስና ን30 ዓመት ብረታዊ ቃልሲ፣ ቅድሚኡ እውን 40 ዓመት ይኸውን፣ 80 ዓመት ኢና ተቓሊስና። We proved to the world at the end ብሬፈረንደም ጌርና ፕሩፍ ጌርና ሓደ ከም ምዃንና። እዚ ኸ ኡማ ከም ምዃንና ፕሩፍ ጌርና ኢና። ከቢረ ረበና ይርሓሙ ንዓና ፕሩፍ ክገብር ንዩናይትድ ኔሽን ኸይድ ነይሩ፣ ግን ንሕና ሕጂ ብግብሪ ፕሩፍ ጌርና ኢና። ሓደ ኡማ ኢና። መንነት፣ ዜግነት፣ እዚ ኩሉ ለኽበጣ ኣይድልን እዩ። መንነት ዝበሃል ዜግነት የለን። ኤርትራዊ ኢኻ ንስኻ። ንኹላትና ከም ኤርትራውያን ክንቃለስ ኣለና። ኦኬ፣ ካልኣይቲ ነጥቢ እዚኣ ናይ ኤርትራ ከምዚ ኣምባሳደር ዝብሎ ዝነበረ፣ ኣነ ምስ ኣምባሳደር I admire him ኣብ ሓንቲ ነገር እዩ። እቲኣ ማፕ ከም ገለ እዩ ዝፈልጣ። በዚ ባሕሪ ኣሎ፣ በዚ ምስ ከድካ ጸጋም፣ he tell me all the structure. So we know our borders. So ሕጂ ኸ ከምቲኣ ናይ ሕሴን መሓመድ ዓሊ ደርፊ ኮይና ኩሉ ፈትያ ኣላ ኤሪትሪያ ኣላ። በዚ ኣምሓራ ብል ነይሩ፣ ሕጂ ግን ኦሮሞ ኣትዮማ ከማን። ትግራይ ግደፎ፣ always there, you know what I'm saying? So ከመይ ጌርና ፕሮቴክት ንገብራ ንሕና? We have to demarcate the borders. This is our last chance. ዋላ ኣሜሪካ ዋላ ዩሮፒያን ሕጂ ናይ 23 ዓመት ኢሎም ወፂኦም ኣለዉ። ፅቡቅ ምክንያት እዩ። Let's demarcate it once and for all. Good neighbors, good fence ይብሉ እንዲዮም። ኣነ ኣብ ኤልፓሶ እየ ዝቕመጥ፣ ኣብቲ ቦርደር። 10ን ገለን ዝኸውን ፊት ምንሽሙ ገይሩ፣ እዚ ትራምፕ ሓፂን ገይሩ፣ ሓፁር ገይሩ ነቲ ቦርደር ናይ ኣሜሪካ። ኦፍ ኮርስ ሜክሲካ ብታሕቲ እዮም ዝወፁ። ሚሊት ኦኬ፣ ምለስ እየ ኤልፓሶ። ንሕና እውን ፌንስ ዘይኮነ ናትና ቦርደር ዲማርኬት ኮይኑ፣ እዚ ናትና እዩ፣ እዚ ናትካ እዩ፣ ክሊር ክኸውን ኣለዎ። እዚ ናሽናል ኢንተረስት እዩ ንዓና፣ እቲ ቦርደር ዲማርኬት ክኸውን። So ልኡልነት ክንብል ከለና ማለት we have to talk about what we talking about Eritrea. What we own. What we own. Exactly. Thank you, ሓቢቢ። ሳልሰይቲ ብሕጋዊ ክምራሕ እዩ። That's I agree about that. ኣብ ስኒት ንሕና መጽናዕቲ ጌርና እቲ ክልተ ኮንስቲቱሽን ናይ 52 ምስ 97 ኣሚርና what is best ኢልና ፕሮፖዛል ኢና ጌርና፣ ኣይጸሓፍናን። ጽሒፈ ክትብል ንስኻ ኮንካ ትጽሕፍ። ኣትና ከም ፕሮፖዛል፣ ከም ናይ መጽናዕቲ ፕሮፖዛል። ንምንታይ ጌርና? To create peace። ኣብኡ ከ እንታይ ኢና ጌርና? 13 ኮሚሽነር ጌርና። ንምንታይ? ትራንዚሽናል ፒሪየድ። ሓንቲ መግለጺ ክህበኩም። ቻንስ ካብ ዲክቴተርሺፕ ናብ ዲሞክራሲ ቼንጅ ክገብር 8% እዩ። Could you imagine? 8%። So 92% ንስኻ ንዲክቴተርሺፕ ኢኻ ትምለስ። I don't need to mention countries. ጎረባብትና ትርእይዎ ኣለኹም፣ ካብ ሱዳን ንሶማል ንሊብያ ንኹሉ ትርእይዎ ኣለኹም ከመይ ከም ዘሎ። ናብኡ ከይንወድቕ ኣንሕና we have to prepare ourselves for the day after. Okay? ነዚ ክንገብር እንታይ ክንገብር ኣለና? ሕና ብዛዕባ ኢሳያስ ክንዛረብ፣ ብዛዕባ ስርዓት ኣይኮናን። What do we do? ምንታይ ሪፒል ኢና ንብል ዘለና? ማለት ይለወጥ ክትብል ከለኻ ሪፕሌስመንት ሒዝካ ምጻእ። ሪፕሌስመንት ከ እንታይ እዩ? ኮንስቲቱሽን፣ ናይ ሂውማን ራይት፣ መሰል ናይ ወዲ ሰብ፣ ናይ ሂውማን ራይት 35 ኣንቀጽ፣ ኣትና ሴር ዝነበረ 35 ጌርና። ንምንታይ ኢና ጌርና 35? እቲአን ሓሙሽተ ናይ ኤርትራውያን ኢና ኣዳፕት ጌርና። So እዚአን ተጌርና ንሕና will be ready to go for the next, for the future ናይ ኤርትራ። በዚ ምኽንያት እንታይ ክንገብር ጀሚርና ኣለና? ኮኦሊሽን ክትገብር ከም ኢንዲቪጁዋል፣ ከም ግሩፕ። ነዚአን ኣርባዕተ ትኣምን እንተኾይንካ፣ ሓንቲ እማውነት፣ ካልኣይቲ ሶቨርኒቲ ልኡልነት ናይ ኤርትራ፣ ሳልሰይቲ ሕጋዊ መትከል፣ ሂውማን ራይት ትኣምን እንተኾይንካ፣ we can work together. Simple. Least common denominator ሒዝና ክንከይድ ኣለውና። Don't ever think we don't have. ኣነ ክሪኦ ከለኹ ናይ ኤርትራ anybody ድሕሪ ስርዓት መራሒ ዝኸውን ናይ ኤርትራ, he can make better job than what it is going on right now. Because it's zero, nothing. ከምዚ ኦባማ ክሕዝ ከሎ ንኣሜሪካ ድሕሪ ጆርጅ ቡሽ, we're at the bottom. Nothing can go wrong after that. So we are lucky ንሕና if we get prepared, prepare ጌርና ተኣቲና፣ ብፍላይ ካብ ወጻኢ ዘሎ ከምቲ ዝብሎ ዝነበረ እቲ ኢንተርፕረነርሺፕ፣ እቲ ትምህርቲ፣ እቲ ተመክሮ ዘለና ሒዝና እንተኸይድና ሃገርና ክንሃንጽ ኢና። I know እዚ ዶሚነንትሊ ከረን ኢና ዘለና። ዓበይቲ ተጋደልቲ ኩላትኩም ሪኦኩም ኣለኹ። We can do it። ዓዲ ተመሊስና ንኣቱ ኣነ ይጽበየ። ኣን በዚኣ ኖት ክገድፈኩም። ቬሪ ኢምፖርታንት ኩላትና ንሓስቦ ዘለና ብዛዕባና ከይኸውን፣ ብዛዕባ ኣይኮነ፣ ብዛዕባ ኣምባሳደር ኣይኮነ፣ ብዛዕባ ሃገር ኢና ንዛረብ ዘለና። እዚ ፎከስ ናትና ኩሉ ግዜ ብዛዕባ ሃገር ክንገብሮ ኣለና። ሃምብልነስ፣ ይቕረታ ሓተኩም if I offend anything ኣብ ዘረባ ናተይ። And thank you very much። ኣነ ወዲኣ። يعني، فالمرة هنا حيكون أهون أظن يعني. طبعا ما حنترجم الأشياء اللي قالها المقدمة والنكات تكون فهمتوها يعني. فهو اتكلم في الأساس يعني عن الأمة اللي هي أمة والنت قال بالتبين يعني هي الأمة الإريترية يعني كمصطلح بالنسبة للغة العربية يعني، الإريتريانيزم إيش معناه؟ أنا لما تقول إريتري، إريتري معناها في مكون الأمة الإريترية، أمة واحدة. مثلا لما تقول الأمم المتحدة، أمم جمع أمة، هي United Nations. فإريتريا هي دولة يعني، وهي أمة في حد ذاتها. أي دولة هي أمة، فلكن يكون في شيء يربطك يعني كأمة واحدة يعني. فأهم شيء في إريتريا اللي ربط هو النضال المشترك الطويل من أيام الأربعينات لغاية اليوم يعني. فالناس كلهم جميعهم شاركوا، النساء والرجال وجميع المناطق وجميع الأديان، فكل إريتري شارك من أجل إريتريا، وهذه خلقت حاجة اسمها الإحساس الوطني الإريتري، الانتماء الإريتري، اللي هي إريتريا. لما تقول أنا إريتري فشيء واضح وأظنه، لكن اليوم إحنا قاعدين نسمع، قاعدين يلخبطوا بين الزيجنت وماننت. ماننت أظن أن لما تقول أنا إريتريا، ماننت at the same time. ما ممكن تكون يعني جنسيتك إريتريا يعني citizen. ومثلا في أستراليا لما يدوك الجنسية، ما معنى خلاص أنت صرت أسترالي يعني. السيتيزنشيب مربوطة بالنيشن. لو صح حصل حرب حتدافع عن بلدك يعني. You are part of the country. فهذه لازم تكون واضحة. فنحن شعب واحد يقول يعني كشعب واحد نمثل أمة إريترية، وهذا ثبت عن طريق النضال. فحتى لو في خطاب تاع الشهيد عبد القادر الكبير، في خطاب يذكر الأمة الإريترية 12 مرة. فهي الفكرة ما هي جديدة يعني. هي حتى الرابطة الإسلامية لما تأسست، تأسست على أساس أمة إريترية. نحن نقول كأمة إريترية نحارب من أجل حريتنا والاستقلال من الاستعمار الخارجي، سواء كان استعمار إيطالي أبيض أو أسود اللي هو استعمار جيران إثيوبيا. ففكرة الأمة هذه لازم أن تتطور والناس يفهموها جيدا، لأن هي أساس المواطنة. فبرضو ذكر في النقطة الثانية، نحن نعرف حدودنا جيدا، الحدود الإريترية. فمثلا في اتفاقية أوشالي اللي عملوها بين الإيطاليين 1902، 1903 مرات حصل بين الإيطاليين والبريطانيين اللي كان يحكم السودان ومنيليك إثيوبيا يعني. فهذا حدود مرسوم وموجود يعني الخرائط بتاعها يعني. فما حنتعب يعني. فلأن الحدود الأفريقية كلها حدود استعمارية، وفي منظمة الوحدة الأفريقية سنة 63 أثبتوا الحدود الاستعمارية هي الحدود الشرعية لجميع الدول. فالحدود الأفريقية الإريترية ما هي حدود مبنية على قوميات. فمثلا قومية واحدة ممكن تكون مقسومة إلى ثلاثة دول، دولتين. العفر مثلا في جيبوتي موجودين في إريتريا. ففي بعض الناس الحين عندهم مشكلة، ما عاوزين يفهموا، يقول لك نتكلم نفس اللغة ونفس الأكل، فنحن شعب واحد. لا، ما هي قضية. الدول العربية أكثر من 20 دولة كلهم يتكلموا اللغة العربية ويأكلوا نفس الأكل، ونفس القبيلة موجودة في دول كثيرة يعني. فالحدود السياسية هذه هي اللي تكون الدولة، فلازم نفهم الحاجة هذه يعني. عندنا حدود إريتريا معروفة، فأهم شيء هو نعمل ترسيم الحدود ونعرف حدودنا، وبعد كده نبدأ نتعاون مع جيراننا كمصلحة مشتركة، سواء كانت تجارة أو أي شيء، يكون في اعتراف متبادل، احترام متبادل، وبعد كده تجي الفائدة المتبادلة، سواء كان الاقتصادية أو أشياء أخرى يعني. فطبعا في أطماع جيران معروفة من زمان، أيام هيلي سلاسي والآن وياني، وحتى الأوروبا كمان بدأوا يشاركوا يعني من ضمن الأشياء. والحل هو ترسيم الحدود، حدود دولية شرعية، وكل واحد يعرف حدوده، وبعد كده نبدأ علاقات دولية من أجل مصلحة الدول يعني. فما حنعيش في حروب يعني إذا هم ما أجبرونا يعني. فبعض المرات يعني المنطقة كلها يعني تدخل في حروب من أجل أشياء بسيطة. فلا بد أن يكون في شرعية دولية، وكل واحد يعرف حدوده عشان نبدأ علاقات جيدة. فبعد كده نتكلم عن حكم القانون، فذكر في سنيت اللي هي الوفاق، عملنا دراسات، أنا كنت جزء منهم أيضا.